Thank you. Thank you. كابراهام متصاهم. كلتشني إسران سلسلة I don't know. أبي هوتي كبتعامل كاب ملسي له خري أخلله تازع عبيد. مانت أجت أمو خينو. ده حلف عامتات كرمي دي نبرة of course دس دبل جزيات نيرو كن كم كلتشني إسران سلسلة هوتي دلوقتي نتبع مغيرنا هوتي كلتشني إسران سلسلة. أنا زتمنى خوز دلو خوانا جرات زروخو كودا. تأنا زدولي عينت هوت نخنا بريلة تمنى. جنكا أبزع عمت زي أزروخو كل يوم. معناته كل عامتات أنت دوق تصير أبزع كلتشني إسران سلسلة زروخو كوت أبل. ቅድሚ ዝነበረ ጥበባትን ኣብቲ ዝሓለፈ ዓመታት ክረአ ከሎ ኢስ በቃ ሰማይ መሬትን እዩ ኣብዛ ሓንቲ ዓመት የሎ ክብለኹ ሓንቲ ደረኣየት ነገር እንተደኣ ሃልያ ሓደ ሰብ ጨኪኑ ወሲኑ እንተደኣ ከይዱ ሓንቲ ዓመት እኽልቲ ክትኮን ትኽእል እያ ኣይነይቲ ዓመት ተቕይረካ ኣየናይ ህሞት ተቕይረካ ኣይፍለጥን እዩ ፈጣሪ እንተደኣ ሓጊዝካ ናብ ልቦኻ እንተደኣ ተመሊስካ ብሓገዝ ናይ ፈጣሪ ከዓኒ እዛ ዓመት እዚኣ ዓመተይ ስለ ዝኾነት ንዓኹም ስለ ደራኸበትኒ ኤቭሪቲንግ ኣብ ሂወተይ ዘሎ ስለ ዝረኸብኩ ኢቨን ብሶሻል ሚድያ እውን ዝከታተሉና ሰባት ሰዓብተይ ንክኾኑ ተኸተልተይ ንክኾኑ ዝተፈላለዩ ስልጠናታትን ብኦንላይን ንህብ ኢና እዚ ኩሉ ዓይነት በረኸት ንክቋደስ ፈጣሪውን ስለ ዝፈቐደለይ ን223 ፈጣሪ ከምዚ ክገብረለይ ስለ ተኻእለ ምስጋና እንተተቕርቡለይ ደስ ዝበለኒ ንኩላትኩም ኣብ ዘለኹም ነቶም ብሶሻል ሚድያ ትከታተሉ ንኩላትና ከዓኒ ሩሑስ ሓድሽ ዓመት ክብለኩም ፈቱ ዓመተ ራህዋ ዓመተ ሰላም ይገበረልና ካብ ብሎም ጀሚርና ከዓኒ ብኣዝዩ ደስ ዝብል መንፈስ ትንሕና እንደልዩ ዓይነት ዓወት እንዳዘረኣና ንዓፅለላ ዓመት ግበራ ኢለ ክምንየልኩም ፈቱ ለዚ ሩሑስ ሓድሽ ዓመት ቴንክ ዩ ጋይስ ድማዓንቲ ከዓኒ ይሲ ኩላትና 223 ዘክርዎ ንድሕሪት ተመሊስኩም ዝተመነኹም ዝኾነ ነገር ነይሩ ሓቀ ነይሩ ይነበረ ነይሩ እያ ነይሩ እዩ ትልህና ነይሩ እዩ ግን ኣይረኸብና ዘለና ክሊር ወይ ከዓ ገሊና ረኺብና ኣለና ብዝተወሰነ መልክዑ ከዓ ወይ ድረኸብና ኣሎ ንሕና ተመነናያ ነገር ግን ደይረኸብናያ ነገር ክህሉ ይኽእል ክኾን እዩ ተመነናያ ከዓ ድረኸብናያ ክህሉ ይኽእል ክኾን እዩ ሰሎማዓንቲ ንሪኦ ከዓ ብምንታይ ኢና ደይረኸብናያ እቲ ተመነናያ ነገር ወይ ከዓ ብድሕሪ ሕጂ ብዛ 224 ንምንየ ነገር ብኸመይ ንርከቦ እዩ ኣይኮነ ናይ ኩላትና ሕቶ ንሱ ኢሉ ክኾን ሰሎማዓንቲ ከዓ ሞር ኣብታ ትቕፅል ዘላ 224 እቲ ንሕና እንደልዩ ነገር ብኸመይ ንርከብ ሂወትና ቀይርና ኣብቲ እቲ ንሕና እንደልዩ ዓይነት በረኸት ኣብዛ ትመፅእ ዘላ ድሕሪ ፅባሓ ክትኣቱ ዝዓመት እዚኣ ስለዚ ብኣ ከመይ ጌርና ንርከብ እያ ኣይኮነን መጀመርያ ከድንቐኩም ደሊ መብዛሕትኡ ሰብ ክዘናጋዕ ኢሉ ንሓድሽ ዓመት ክቀራርብ ኢሉ ኣይጠፍእን እዩ ኩሉ ሰብ እንታይ ድብል መሲሉ ኢልኩም ሓድሽ ዓመት ምፃእሞ ሓድሽ ዓመት ምስ መፀ ክቀየር እዩ ድብል ኣሎ ይሲ ኩሉ ግዜ እንተደኣ ብግዜ ንምራሕ ኮይና ብግዜ ጥራይ ንኸዶ እንተደኣ ኮይና 224 ኦፍኮርስ ግዜ ኮይኑ ጥራይ ክሓልፍ 223 እንተበልኩም ቁፅሪ ጥራይ ዝቕይር 224 ቁፅሪ ጥራይ ዝቕይር ግን ቁፅሪ ጥራይ ኣይኮነን ዝቕይር እንተደኣ ከነስተብለሉ ክኢልና ግን ውሳነታትና ንኸነሕድሽ ይጠቕመና እዩ ንኣብነት ሓደ ሰብ ተራሪኹም በቃ ሓድሽ ዓመት ክቀይረ ከምዚ ክገብር ኢሉ ሰሙን ጥራይ ግን ደቕየር እሱ ትሽግር ዳ እምበር መጀመርያ ወንኻ ኮ ይለዓልኩ ብሓድሽ ዓመት ኣይኮነን ንስኹም ግን ብሓድሽ ዓመት ወንኹም ኣይተተንከፈን ዘሎ ሞር ከዓኒ ኩሉ መዓልቲ ሓድሽ ዓመት ና ኢልኩም ኣብዚ መፂኹም ሂወትኩም ክትቀይሩ ምሕሳብኩም መጀመርያ ፕሊስ ጋይስ ንዓኹም ከመስለኩም ስለደሊ ቴንክ ዩ ኣብ እቲ ንሕና እንደልዩ ነገር ንምንታይ ደይመፅእ ወይ ከዓ ኣብዛ ሓለፈት ዓመት እቲ ንሕና ተመነንያ ነገር ንምንታይ ደይመፅእ እንተረኣይና ካልእ ነገር ኣይኮነን ዊኒድ ሱርበተኻዊ ዝኾነ ለውጢ ስለ ዘይካየድና እዩ እንታይ ናይ ክንቀይር ዘለና ብኸመይ ክንቀይር ዘለና ኣተሓሳስባና ጥራይ ክንቀይር ዘለና ውሳነታትና ድዩ እንታይ እዩ ክቕየር ዘለዎ ስለ ዘይተረዳእና ኢና ኣብታ 223 ዝነበረ ትረኸብና ዓወት ደይረኸብና ካብቲ ሱሩ ቦንቂሽና ውፅኢና ሙሉእ ብሙሉእ ክንቀይሮ እንተዘይክኢልና መንነትና ከዓ ሕጂ 223 ዝነበረ መንነት ኣብ 224 ምድጋምና ዘይተርፍ እዩ ክሊር ናብ ውሽጢ ኣቲና ዊኒድ ሱርበተኻዊ ዝኾነ ለውጢ ይደለና ቅድሚ ሕጂ እኮ ከም ዝብለኩም ዘለካ ቅድሚ 223 ምእታዋ ቅድሚ 222 21 በሎ ደቐመጥኮ ሕልምታት ኣሎ ብዙሕ ደገበርኮ ነገራት ኣሎ ግን ትጅምሮ ሞ ተስፋ ቆሪፅካ ትገድፎ ትጅምሮ ሞ ዝኾነ ድሕሪ ድጎተካ ዘሪ ሳምቲንግ እንታይ ወላይ ትፍለጦ ግን ድሕሪ ድጎተካ ዝኾነ እምነት ኣሎ ዝኾነ ሓይሊ ኣሎ ንዕኡ ካብ ስሩ ምሒኻ ከተውፅኦ እንተደይክኢልካ ናይ ብሓቂ ነቲ ነገር ትረኺብካ እታ ጥበብቲ እያ ተርቢያትካ ክትቀይሮ እንተዘይክኢልካ ከቢድ ክኸውን ይኽእል እዩ ግን ኣብዛ ዘለኩም ዘለኹ 223 ሓደ ደገበርካ ነገር እንታይ እንተደኣልኩም ሱር በተኻዊ ዝኾነ ለውጢ ከካይድ ክኢል ኣለኹ ሱር በተኻዊ ዝኾነ ለውጢ ብምክያድ ከዓኒ ሂወተይ ኣይድኖ ቅድሚ ሕጂ ዝረኸብኮ በረኸትን ሕጂን ክሪአን ከለኹ ሰማይን መሬትን ዳስ ዋይ ሱር በተኻዊ ዝኾነ ለውጢ ካብ ስሩ ምሒና ከነጥፍኦ ዘለና መንነት ካብ ስሩ ምሒና ከነጥፍኦ ዘለና ኣብ ውሽጥና ዝሰርፍ ዝኾነ ሓይሊ ኣሎ ንዑ ተረዲና ብኸመይ ገዛ ርስና ከም ንቀይር ተላፈይጥና ግን ትጥበብ ኣብ ውሽጥና ይደሎ እቲ ንደልዩ ነገር እውን ኦፍኮርስ ምሳና ይደሎ ክሊር ኣነ ኮ ዝገርመኒ ዘሎ ኣብ 223 ንኣብነት ዝረኸብኩም ነገራት ክሪኦም ከለኹ
نيرم يوم كلتاشن عشران كنت نيرم يوم كلتاشن عشران حدا نيرم يوم قدمي كلير جن سربة تخاود خونه لو تبزي مكياري كنت هم نقرات كنا ما يكال كلير بحن سوانا ندري نقر انت داخل نركب كوينا عقديمنا احنا سربة تخاود لو تخنا كايد لنا الامبر is already created لو ما انت دار انا اصلا كل ندري نقرات قالوا مسانا حزنانا عندك حزنانا انت كل جزء مسانا يدلو نعو جن كنرخبو انت اخينا غزارسنا بمقيار عين بقى عين اللبونا ناخذ كفته ترايدنا if you do that دلنا نقر كنركب نخليها مالتي سلو ما عند خان ويرجون الدزات نسينا هنقبره مالتي كلير سو نحن من تكبر حالي الحق زنا نقر تلاهلي كن نزات قصدي امر داي نزات قصدي ابز قبا نردا كلا سو حجون انت دا من الوقت تسفا نقبرو لدخون السب انت اهلي ناو غزارسنا تمليسنا نحنا هنكير تزيكينا كنكير انت اخينا كالو سوات كغير لهم وي عاد غير لني وي انا خوم يمسلني نير وي دخون السب كحجزن لهم اوف كورس حجزكاني ما تايكون ገዛርስ ከምስ ሓገስካ ግን ትክክለኛ ንዓኻ ድኾን ደይጠልመካ ደይክሕደካ ሙሉ በሙሉ ኣሚን ንዓኻ ድሕግዘካ ሰብ ቦታ ኩነታት ኩሉ ነገራት ድመፅእ እስኩም ንለኹ ድሕግዘካ ይትደልኒ ኢኻ ማለት ኣይኮነን ግን ኣቐዲምካ ገዛርስኻ እንተ ተመሊስካ ገዛርስኻ እንተዘይቀይርካ እቲ ድሕግዘካ ሰብ እውን ትክክለኛ ደይክኾን ይኽእል እዩ ኣብኡ ኢልካ ኣሚንካ መፂኻ ክጠልመካ ይኽእል እዩ ወይ ክገድፈካ ይኽእል እዩ ወይ ድኾነ ዓዲ መሲልካ ኣብኡ ከይደ ከምዝኸውን ኢልካ ምስክርካ ተዓዲ ትብል ደይከም ተፀበኻ ክፀንሐካ ይኽእል እዩ ገዛርስኻ እንተ ቀይርካ ኩሉ በቃ دمت أنا بقى نعاقد حجز دمت دخلك عاد نعاقد خون everything بقى من قد خدا داس مرن داس لتاني غير أبي هوت اتخابي دكازول النجار انتاي عتاويتات كاب محياش اتسقط له نجار اندا جبركا نستراها محجاز افتزل لك عادي وفويل كمان بار ويس أب حداركا ويد ما أفتاتي غير لك فقراوي هوت دخون شجراجات إمكا ويس حبتي انتاي شجركي مش أول سلام كي تزاريجو مش نفسهم متعرق سينكي انت عين الشجري دقان فكر له ويد ما عاد حلم لك تتجبروا تل النجار لك جن بخمي كم تجبروا أفيك هكون خليل مبار نزلنا مفتاح دماء زت فلالينا هي وتن عوت المسيرة زحزلة ناي أونلاين سلطنة ناي بارادايم شيفت استواهلا نقل التور حن تتسوم من زغير شربة تخاوينات حساس والو سلطنة أدالينا لكم هذنا مزجبا جميع الناس لزلنا عبد سلطنة نمسكها عبد تحت له التليفون تقوم تخليهم عبد لكم وصلنا نعكم أكلاس الرحمة. تشاو.